سلام تقطعتلتنا هذا channel كما يكنيكم لما ونخلنا كتقمنا زغل زبالكو تمرت حزة غريبة له أبز channel زي مبجحت جزء أب سلسة أرستاذ تكورين عن المهر التقدامي والقاوي عبيت كم يجيرنا نفسنا أتحساسبنا نعبن نمعبلن معناته نحنا كل جزء هيوتنا نبرز لنا وتسيتنا أتحساسبنا سلسبنا كالاي كم يجيرنا أبقى طبعا نعبي كم يجيرنا أفاينانس بإنفستمنت زلنا رديت نعبي تحازا جنزب نحيل بومتقدما كم يجيرنا إنفست جيرنا أبي إنفستمنت كنا أتنغل زده سارستات كم سال سايدما كنا وقدوم زقبانا استفل عليه أرستات من مهنياته ناب حقوسن ناب دستا زملو ناب رجونا السلام زملو هيوتن غنكيد حجزونا زقولوا معداتات دما يكفى في المال يزركح مالتي سلازي كم توتروا لو مون نخلنا كتغمنا زبالكو حنتا أرستحيزة غريبة اللي خنا لو ما أرستنا متشم حقوس زيد اللي سبيلا everybody wants to be happy حنت يمكن فلتات لنا حقوس صير كاك حقو هند بد مصنجر كي مثلنا سرح زدليو وشتنا تينا وشتنا فتشنا اتهم حقوسنا زرقو زلو ابي بانجلش disturbers of harmony يبلوهم نتناكا دستا نتناكا سلام نتناكا حقوس منفس زسرقو نجرات مللاي ترى يكون موجادن زر نجار سلزخانه لومي شمن تنبتات مبجحت جزء كي تردانا دينا تردانا حقوسنا زرقولنا أب حقوسنا زتابونا نجارات كنرينا مو كتنا بتمرتي سلزي نايلومي عرس تمرتنا stop doing this 8 things starting today زوم حجن تقسم شمن تنبتات بستقالنا متن كابلو مجميرنا كنا وقدومن كنا وحدومن كنا اليوم كم زلنا زت حساس بمغنياته تنك نايزي حقوس نايزي عقابة أبي وصل زخون مالتي قد تغيرنا وحكو نبتقدامي تنبي وتقدامي تنبي wrong focus ناتنا focus ويناتنا attention تايم قبل بتقرنيا ناتنا أما الغاقتا أيكونن نحنا نتمتو تمتناتنا مالتي exactly sorry إتن إحنا نتمت أبي وسي أمنتاينا نتمت وي أمنتاينا focus نجبر لذي إنتاي مالتيو stop focusing on what you don't want to happen to you إنتاي مالتيو كل جزية أبي وات زيد لأننا نجر بزعبوك نحسب يبلنا نقوة تنسينا كابتم نتوم زفرونا وينتوم زين دليوم نجرات ديكونك نحسب زلنا نتوم أبي وات زدليونا بزعبهم كنحسب علينا نقوة تنسيقة أنت نزغ من قبري لا تنزغ أنت قبري لا بوك سترس كنقبر زي بلنا وسوم كنقبر مالنا بجمرة لو مستم دس بلنا الزغ قبري الزك قبري نزغ دخوين خم كحقوسنا زغول نجرات أو فوكس معناته أموداتا نقوة تنسينا أب حميتا نقوة تنسينا أب قيم نقوة تنسينا أب حركان نقوة تنسينا بكال نخيتا لنا السي كقات منا ملو معلتنا أب سومنا كالتالي معناته we get what we think of نحنا focus نقبر له نتايبل توني رابنس what we focus on expands نحنا focus نبوتناتنا أما الغاقتان أمامتان بزح جزية بزح وزح حسب نسيو بزح جزية أبي وتنا زقات منا سلزي بخالا زرار ربنا قمت أنا يتسانتيم تايو أبصبو نجار أنت كنت متن كن focus كنقبر أنت جميرنا صبو نجار كقات منا مغنياتو نتيزبلت أكفالنا حنقولنا صبو نجار نخ حسب نفكر لسه لزلنا حنقولنا حماق نقدر كحسب كله نحن نقول عدل تيمنا بزعبوكم مرامري زعبت حماقكم مرامري حماق كوس غلكاي قد انتهيت مخصب على كاسفه ابصبو نقدر نحر جير غير كا انت قنعكايو جن لك كمزي نحد نقدر مسمر مسحس كتغيل خيزغل كومودي ما تحنقولنا نبصبو نقدر تندوليو نقدر ابتن احنا خنبص عندل نقدر قصنا ندار تحزنا ناود ما هو زناي سلازي انتهيت بالاوبرا what we dwell on is who we become توتر نحسبه نعوينا دما نخو توتر أون ملالسو حنقولنا بتدقاقم زحسبه نعوينا نركب ناوينا خان خيب سلازي كل جزء أبصبون ده حاسينا صبوا سباتن صبوا نقر دما كقات منا نغل تاب حما نحسبه زلنا دما بستخالنا متن كانوا وقدو كنكلالنا تخاليتنا بي avoiding problems مچم مبزحتنا برديد دي بزي رديد صقام زي بل هيوتنا عندلي بقى زخونه problem free زخونه كاب صقامات ناص زخونه هيوت إنا خنبر ندلي التنقاقي زلنا كن وصر حدا problems وي صقامات كفال ناي ودسب ناي منبار ناي ودسب مخانوم نسعتو سلا زلنا هنا مغنياتو اتي هيوتنا كل جزيه
نشتي يكون عبي صقم كله ناي جدني كفال ناي منبار سلا زخونه نقول تنسيخ كاس خمس انو صقمي يحرق كايسو قال نجر مزلا it is how it is ولا كل نجرتي قال صقم كقات مكاي هاتام ديخا مهور ديخا كل جزء قال كفال صقم كقات مناي انت هيدا لنا نقبر زلنا صقم كفال ناي هيوتنا مخانو فليتنا كنسنبدن كنچنقن كنباساچن يبلنا it's part of life just يقاطمك then you move on كالاي دما نابنت حدا سبورتنيا ሰብ حدا قلاصمو كعب زدل حدا اكالاتو شط كبل زدلي وي كبدو خغدل زدلي وي كم قرصا كتم حرار تدل زلا غوال كف لا بسالون كان لازم اصا ነገር አለ ዲ ኖ ምክንያቱ እቲ ንስኻቱ ደልዮ ዘለኻ ብፃዕርን ብድኻምን እዩ ዝመፅእ ስለዚ ልክዕ ፀገም ከጋጥመና ከሎ ንሓንጎላን ሂወትና ድማ ኣነ ንኣሽቱ ናይ ባዕል ካል ትብል ኣለኹ ዕብይ ዝበለ ፀገም ከጋጥመና ከሎ ሂወትና ትፍተን ኣላ እንታይ ማለት እዩ ንክንዓቢ መድረክ ተፈጢርና ኣሎ ኩሉ ግዜ ንምሃር ከዓ ካብ ፈተና ካብ ውድቀት ስለ ዝኾነ ፀገም ከጋጥመና ከሎ ኩሉ ግዜ it's a chance to learn ስለዚ ክንምሃር መድረክ ፍጠረልና ኣሎ እቲ ዝኸፍ ኣብ ሂወትና ዘጋጥመና ዘሎ ንክንምሃረሉ ዕድል ይህበና ኣሎ ማለት እዩ ማንቲ ግዜ ኩሉ ግዜ ተመላሊሰት ማንምሸት ሓስቦ ዝነበርኩ ማለት እዩ ኣብቲ ንእስነተይ ንኣሽቱ ከለናይ ኣቦይ ሜቱ ስለዚ ሓስቦ ከለኹስ ብጣዕሚ ከቢድ ሂወት ከም ንሕልፍ ኮይና ኣብቲ ግዜ እቲ ግን እንተዝነብር ነይሩ ኸ እዚ ሕጂ ዘለና ደረጃታት እንተበፅሐ ዶ ከቢድ ሕቶ እንዲ ግን እቲ ዘጋጠመ ኩነታት ነዚ ሕጂ ዘሎ ውፅኢት ከምፅእ ስለ ዝኸኣለ ክጉሂ ከም ዘይብለይ ማለት እዩ ብዘይ ገድስታት ዓባብያ ከቢድ ነገር ሓሊፈ እቲ ከቢድ ዝሓለፍኩ ሕጂ መወከሲ ናይ ሓጎሰ ይኾነን ኣሎ ካብዚ እኮ የመፅእ እንታይ ኮይነ ሎሚ እዚ ስለ ዝኾነኒ ዝጭነቕ ካብ ስራሕ ስለ ዝሰኣንኩ ዝጭነቕ ካብዚ እኮ የመፅእ ስለዚ እቲ ፀገማት ዝገብረና ዘሎ የትረና ጥራይ ዘይኮነስ መወከሲ ናይ ሓጎስና እውን ይኾነና ኣሎ ስለዚ ሂማኒቲ ወዲ ሰብ ልክዕ ከምቲ ቀላፅም ወይ ኣካላትና ክንሃንፅ ከለና ረሃፅን ድኻምን ዘድልየና ሓንጎልና ኣተሓሳስባና ክሰፍሕ ከሎ ድማ ፀገማት ክመፁ ከለዉ ድማ ነተሓሳስባና ነረኣያና ሂወት ንኸነስፍሕ ተመክሮ ክንድልብ ካብኡ ድማ ሕማቅ እንተኮይኑ ድማ ንመፃኢና ተማሂርና ክንዓቢ መወከሲ ናይ ሓጎስ ክኾነና ከም ዝጠቕመና ክንፈልጥን ክንርዳዕን ይግባአና ተሳሰይቲ መጥቢ don't fake you be yourself ኣምላኽ ክፈጥረና ከሎ ንዓና ኣብ ፋብሪካ ኣይኮነን ሰርሒና ንኣብነት ኣብ ጥቃና ዘሎ ቴሌፎን ድዩ ሳብና ድዩ ክዳን ድዩ ሓንቲ ሰሪሖም ኣብ ፋብሪካ ይትዋ ማልቲፕላይ ይገብርዋ ማለት እዩ yes of course ቅርፃ ይውስኹላ ሕብራ ይቕይሩላ ንኣብነት ፃዕዳ 100,000 ድዩ 50,000 የፍርዩ ብጫኹም ማለት ግን ማልቲፕላይ ድዮም ዝገብሮ ሰባት ከምኡ ይኮናን ካብ ፋብሪካ ይኮንና ወፂና እንታይ ማለት እዩ ብኻልእ ኣዘራርባ ባርኣያ ስላሴ ኢና ተፈጢርና ባርኣያ ናይ ኣምላኽ ኢና ተፈጢርና ብኻልእ ኣዘራርባ ነፍሲ ወከፍና ፍሉይ ሰብ ኮይና ኢና ተፈጢርና ነፍሲ ወከፍና ካብ ሓደ ማህፀን ዲኻ ተወሊድካ ካብ ሓንቲ ሃገር ዲኻ መፂኻ ካብ ሓደ ዓዲ ዲኻ ዓቢኻ ኣብ ሓደ ቤት ትምህርቲ ዲኻ ተማሂርካ still you are different እንታይ ማለት እዩ ነፍሲ ወከፍና ፍሉይ ፀጋ ተዋሂብዎ ሒዝዎ ዝመፅእ ኣለዎ እዚ ፍሉይ ፀጋ ከመይ ጌርና ንረኽቦ it's not that easy ግን it's possible ነዚ ፀጋና ምፍላጥ ዝበለፀ ግን ኣብዚ እንታይ ክብል ደልየ ዘሎ ነዚ ብፍሉይ ተዋሂብና ዝመፅእ ፀጋ ነትናትና ሂወትና ንዑ ገዲልና ንካልኦት ሰባት ክንከውን ንመስል ነቶም ካልኦት ሰባት ከምኦም ክንከውን ንብል በቃ ለይቲ መዓልቲ ንደክም እሶም ሰባት እዚኣቶም ሓደ ምናልባት ንዖም ደስተኦም ይነብሩ ከለዉ ይኽእሉ እዮም very good እቲ ዘሕዝን ከ ምናልባት እታ ንሕና ንሪኦም ዘለና ሓበሻው ንካልኦት ክመስሉ ዝፍትኑ ከሉ እንታይ ማለት እዩ ሂወትና ምዘይ ንርክቦ ፅላሎት ክንጎይ ግዜና ንጥፋ ኣለና ስለዚ ሂወትና ፌክ ኣይንኾን ንካልእ ንክንመስል ግዜናን ገንዘብናን ንብረትናን ኣይነጥፍእ be yourself እታ ስኻ ዝፈጠርካ ንስኻ ፍሉይ ፍጥረት ኢኻ እንተኽኢልካ ነታ ፍልይቲ ፍጥረት ናትካ ብፅቡቕ በመሓዝ ካልኦት ሰባት ዘይለቦምን ንዓኻ ክመስሉ ዝኽእሉ ንፈትን እንታይ ማለት እየ ግን ካብ ካልኦት ሰባት ክንምሃር የብልና ማለት ኣይኮንኩን ኩሉ ነገር ካብ ሰብ ኢና ንርኢ እንታይ ግን ካብኦም ተማሂርና ንዓና ዝጠቕመና ንክንወስድ ኣለና እምበር ናትና ሂወት ሓቂቕና ካልእ ሰብ ክንከም ምፍታን ፅቡቕ ኣይኮነን ስለዚ እቲ ዩኒክ ኮይና ዝተፈጠርናዮ ኩሉ ግዜ ክንዝክሮ ኣለና ኣብ ፋብሪካ ብማሽን ዝተሰራሕና ስለ ዘይኮና ነቲ ዝተዋሃበና ፀጋ ከነዕብዮን ከነሰስኖን ዳ እምበር ንዑ ዓቢትና ናይ ካልኦት ሰባት ሂወት ክንነብር ኣይግባአን እታ ረብዒቲ the past is still the past ሕሉፍ እዩ ሓሊፍ እዩ ኣይምለስን እዩ ስለዚ ኣብኡ 10 ግዜ ስለ ዝተመላለስካ ፅቡቕ ይኹን ሕማቕ ኣብኡ ሸንኩረል ስለ ዝበልካ
nothing is going to change. ምክንያቱ መኪና ክንዝውር ከለና መኪና ንኣብነት ንራእያ ክልተ ነገር ኣለዎ መኪና ኣብ ቅድሜና ዓብይ ቬትሮ ኣለና ክንዲ ገለ ንኩሉ ንቅድሚ ዘርእየና በተን ክልተ ጎኒ ድማ ስፖኪዮ ኣለና ንኣሽቱ መስትያታት ኣለዋና ንድሕሪ ዘርእያና ስለምንታይ እዩ ዝበዝሐ ጠመተና ንቅድሚት ግን ስርቅ ኣቢልና ክልተ ግዜ ብስፖኪዮ ንድሕሪት ክንርኢ ከም ዘለና ወይ በታ ቅድሜና ዘላ መስትያት ማለት እንታይ ማለት እዩ ኣብ ሂወትካ ኤግዛክትሊ ከምኡ እዩ ዝበዝሐ ጠመተና ንቅድሚት ግን ስርቅ ኣቢልና ድሕሪት ድማ ካብቲ ዝሓለፈት ትምህርትታት ናይ ሂወትና ተመክሮታትና እናተማሃርና ንቅድሚት ገፅና ክንከይድ ማለት እዩ ንዑ እንድሕሪ ገምጢልካዮ ኸ እቲ መስትያት ዝዓበየ ብድሕሪት ጌርካ ብስፖኪዮ ጥራይ ንቅድሚት ክትከይድ ተኸይድካ ብርግፅ ንፈልጦ ኢና እንታይ ከጋጥመና ምዃኑ ክራሽ ኢና ክንገብር ሓደጋ ከጋጥመና እዩ ስለዚ ኤግዛክትሊ ዘ ሴም ኣብ ሂወት ድማ ኣብ ሂወትና ናብ ሕሉፍና ጥራይ እንድሕሪ ተመርኪስና ንነብር ኣለና ነው ፅቡቅ እዩ ኣብቲ ሕሉፍ ፅቡቅ ሂወት ሃሊና ፅቡቅ ተዘክሮታት ኣለና ፅቡቅ ግን ክበዝሕ የብሉን ምክንያቱ ሓሊፉ እዩ እሱ መድረኩ ሒዙ ሓሊፉ እዩ ሂወትካ ምቕፃላ ኣይተረፈን ስለዚ ካብኡ ተማሂርካ ጠመተካ ግን ኩሉ ግዜ ኣብ ሕጂ ነዛ ሕጂካ ክንሰርቃ የብልና ሓደ ሓደ ግዜ እንታይ ንገብር ኣብ ሕሉፍን ኣብ መፃኢን ጥራይ ነዛ ሕጂ ኣይንግደሰላ and this is one of the biggest mistakes ምክንያቱ ሕጂ ጥራይ ዘላትና ኖርማል ሕጂ ጥራይ ዘላትና ስለዚ እቲ ንመፃኢ ነጥምቶ ዘለና ንሕጂ ዝኣለየ ክኸውን የብሉን እዚኣ ደጊመ ክዛረባ እቲ ንቅድሚት ክንጥምት ኣለና ንብሎ ዘለና ነዚ ናይ ሕጂ ኣብ ሕጂ ኮይና ነዚ ሕጂ ፅቡቅ እናተጠቀምናሉ ክኸውን ክኽእል ኣሎ ምክንያቱ እቲ ኩሉ ብቅድሚ መፃኢ ንብሎ ዘለና ሎሚ እንተዘይእቲኻሉ ክብፃሕ እውን ኣይኮነን ምክንያቱ ካብ ሎሚ ክጅምር ዘሎ ነዛ ሎሚ ኩሉ ግዜ ኣስተውዒልና ነዘን ሎሚ 24 ሰዓት ክንጥቀመለን ክንፍትና ኣለና እንታይ ይብሉ ካልኦት ተዛረብቲ ወይ ኪላታት እቲ ዝሃብተም ኣብ ዓለም ዘሎ እቲ ዝሓየለ ፕሬዚደንት ናይ ኣሜሪካ ወይ ፕሬዚደንት ናይ ዓለም ንሱ ዘለዎ ግዜን ኣነ ዘለኒ ግዜ ንስኻ ንስኺ ዘለክ ግዜ ሓደ እዩ 24 ሰዓት ዘለና ትሕቶ ግን ኣበይ ነጥፎ 24 ሰዓት ካልኦት ካብዘን 24 ሰዓት ዝበዝሐ ቁም ነገር ክሕልፎ ከሎ ፊልም ክንርኢ ንሕልፎ እንተለና ኩዕሶ እግሪ ክንርኢ ንሕልፎ እንተለና ደርፊ ክንሰምዕ ሃተው ቆጠው ክንገብር ንሕልፎ እንተለና ደእሱ ይትፍልልና እቲ ሃተው ቆጠው ስለ ዘጥፋናዮ ግዜና ውፅኢት ናቱ ሂወትና ንሪኦ ኣለና ማለት እቶም ኣብ ቁም ነገር ኣውዝቢል ሞያ ምግባር መፅሓፍታ ምንባብ ኣብ ስራሕ ኣብ ትንገልን ላዕልን ከዕብዮም ኣብ ዝኽእል ዝጥፍዎ ዘሎ ድማ ውፅኢት ናቱ ከዓ ይርእይዎ ኣብ ሂወቶም ማለት እዩ next point let's okay تا ሓምሸይቲ ነጥቢ ድማ buying happiness እንታይ ንገብር ሓደ ግዜ ኻ ሓጎስ ብገንዘብ ክንገዝኦ ንፍትን እዚ ሕጂ ዳርጋ ኣብ ዝበዛሕና ትረአያ እንታይ ንገብር ለይቲ መዓልቲ ንሰርሕ 15 ሰዓት 20 ሰዓት 12 ሰዓት መዓት ሰዓት እንታይ ንክንገብር ክቡር ነገራት ንክንገዝእ ክቡር ገዛ ክቡር መኪና ክቡር ክዳን ኣብ ክቡር ሬስቶራንት ክንበልዕ እንታይ ንገብር ኣለና ንሂወትና ክሐጉሰና ዝኽእል ከንታይ ነይሩ እቲ ዝሓሰረ ነይሩ ብጥርሑ ዝርከብ ኣብ ጥቃና ዘሎ ሰሓቅ ንኣብነት ምስ ዕሩቕትና ኣሕሊፍና ግዜ ንስሕቆ ኣብ መወዳእታ ንሱ እዩ እቲ ሓጎስ ዝፈጠረልና ካብ 9 ሰዓት ወይ 10 ሰዓት ሰሪሕና መዓት ገንዘብ እቲና ኣይነስተውዕለሉን እኮ እቲ ገንዘብ መብዛሕትኡ ግዜ ብዝተኻለና መጠን እቲ ገንዘብ ኣብ ንእሽተይ ነገር ካብ ብዕሽር ናቱ ክንሕጎስ እንታይ ይብሉ ኣብዚ ሓደ ሰባይሲ ካብቶም ጥንታውያን ኣሜሪካውያን እዩ ኣብ ገምገም ባሕሪ ጅልብ ኣቢሉ ዓሳሲ ኮፍ ኢሉ ኢንጆይ ይገብር ነይሩ ኣብታ ፀሓይ ማለት እዩ ሽዑ ሓደ ሃብታም መፂዎ ማለት እዩ እንታይ ትገብር ኣለኻ ኢልዎ ያ ኢንጆይ ይገብር ኣለኹ ኣብዚ ቺል ይገብር ኢልዎ ስለምንታይ ደይቲ ዓሳ ብዙሕ ግዜ ዘይትኸይድ ውሽጢ ኣቲኻ ዘይትገፍፍ ሽዑ ኸኢልዎ ገፊፍካ ምስ መፃኻ ትሸጦ እሞ ሸጥካ ድማ ክልተ ጀላቡ ዓበይቲ ትገዝእ እሞ ቡኻ ትሽጥ ሽዑ ኸይብሎ በአን ጌርካ ኣምፂኻ ሸጥካ ድማ ገዛ ትገዝእ ብሎ ገዛ ገዚእኻ ኣብ ፅቡቕ ሽዑ ኸትብሎ በቲ ክልተ ጀላቡ ሰሪሕካ ድማ ትካል ጌርካ ሰራሕተኛታት ንዑ ይሰርሑልካ ስኻ ድማ ኣብ ካልእ ነገር ትወፍር ብሎ ሽዑ ኸይብሎ ከምኡ ጌርካ ኣብ መወዳእታ ሃብታም ኮንካ ከምዚ ከማይ ትኾን ይብልዎ ሽዑ ኸይልዎ ሽዑ ዳ ሂወትካ እንጆይ ትገብሮ እምበር ላፃ ኮንካ ኢልዎ እንታይ ከገብር ኣለኹ ኣነ ሕጂ ኢልዎ እቲ ሃብታም ኣብ ኣኻላ ተረዲዎ ቁሕም ኣቢልዎ ኸይዱ እንታይ ማለት እዩ ሓደ ግዜ ድሕሪ ነገራት ክንጎይ ድሕሪ ክቡር ነገር ንክንገዝእ ክንጎይ እቲ መሰረት ሕመረት ናይ ሂወት ከይሓልፈና ክንጥንቃቅ ክንክል ኣለና ሓጎስ ዘምፃልና መብዛሕትኡ ግዜ ንኣሽቱ ነገራት እዩ ዓበይቲ ነገራት ኣይኮነን
ናይ 10,000 ቫኬሽን ስለ ዝገበርካ ናይ 30 ናይ 200,000 ገዛ ገዚኻ ዘይትቕመጠሉ ዝበዝሐ ግዜ ኣብ ስራሕ 18 ሰዓት ትሰርሕ እንተለኻ እንታይ ይበሃል ብኻልእ ኣዘራርባ ፅላለ ይሹ ምክንያቱ ንኽትነብረሉ እንደይትጥቀመሉ ንብረት መዓት ገዚኻ ንስኻ ግን ለይትን መዓልትን ከም ባርያ ትሰርሕ ተለኻ ጌጋ እዩ ስለዚ ከነመዛዝን ኣለና ኩሉ ከዓ ከነወዳድሮ ክንክእል ኣለና ኣብ ሂወት እንታይ እዩ ኣገዳሲ ክንፈልጥ ክንፍትን ኣለና ሻትሸይቲ እዚኣ ሕማም እያ ብዙሕ ግዜ ትረአ ቅንኢ ሕስድና ኣብ ካልኦት ማለት እዩ ክንዲ ንዓኻ ኣምላኽ ዝሃበካ ፀጋታት ንዑ ምስትምቓር ብናይ ካልኦት ዝተዋህቦም ፀጋ ክትሓምም ክትውዕል እዚ ሞ ዝገለደ ሕማም እዩ ከዓ እንታይ ትገብር ሕጂ ኣምላኽ ንዓኻ ጊፍት ይብካሎ ብዝተኻለ መጠን ናትካ ነቲ ናትካ ፀጋታት ንዑ ምምዝጋን ይሓይሽ ካብ ናይ ካልኦት ዝተዋህቦም ፀጋ ንዑ ከተማርር ናይ ካልኦት ዝተዋህቦም ፅባቐ ብኡ ክትሓምምን ካብ ትውዕል ነቲ ንዓኻ ተዋሂብካ ዘሎ ፀጋታት እንጆይ ክትገብሮ እንተኽኢልካ እቲ ዝበለፀ ፀጋ እዩ ስለዚ ብዝተኻለና መጠን ብዝተፈላለየ መድረኽ ብመልክዕ ክመፀና ከሎ ቅንኢ ከነወግዶ ክንክእል ኣለና ቅንኢ ሓደ ኣዝዩ ሓደገኛ ሕማም ምክንያቱ ኣተንከ ካልእ ኩሉ ሕማማት መድሃኒት ክህልዎ ቅንኢ ሓደ ኣሸጋሪ ሕማም እዩ ፈውሲ ንክትረኽበሉ ግን ብኸመይ ዝፍወስ ከተስተውዕል ክትክእል ኣለካ ክትቀንእ ካለካ ነፍስኻ ክትገንሓ ኣለካ ስቶፕ እዚ ሰብ እዚ ሓንቲ ገበረት እዚኣ ሰብ እዚ ሓንቲ ገበረት ሂወታ ትነብር ኣላ ሶቢት እንድሕሪ ደስ ዝብሎም ሂወቶም ይክደኑ ኣለዉ ኢትስ ኦኬ ካባኻ ዝፅብቑ ካባኻ ዝበልፁ ካባኻ ዝነፍዑ እንተኮይኖም ኢትስ ኦኬ ካባይ ዝነፍዑ መሊኦም ኣለዉ ኣነ ካብኦም ኣይቀንእን እየ ኣነ ኣምላኽ ንዓይ ዝሃበኒ ድርትነት እታ ዝሃበትኒ ንዓ ከማዕብላ ክፍትን ኣለኒ እቲ ኣብ ሂወትካ ፍሉይ ተውህቦ ዝተዋህቦም ኣይኮኑን ዝያዳ ዝዕወቱ ዝለዓለ ዝሰርሑን ዝደኽሙን እዮም ዝዕወቱ this is also ኩሉ እዚ ንሪኦም ዘለና ዓውታት ኣብ ሂወት እቶም ዝሃብቶም ወይ እቶም ዝለዓለ ዓወት ዝበፅሑ እቶም the most smart ወይ intelligent ሰባት ኣይኮኑን ኖ እቶም ከይተሓለሉ ኣብ ዕላምኦም ዝሰርሑ ልዕሊ ማንም ክሰርሑ ቅሩባት ዝኾኑ ካልኣይ ፅባቐ እታ ዝበለፀት ጓል ኣብ ዓለም እውን ትኾነ እቲ ዝበለፀ ሰብ ትምርዓወሳ ኣይኮነትን እታ ተሓሳስባ ፅቡቕ ዘለዋ እዩ ትምርዖ እንታይ ማለት እዩ ብዛዕባ ፍቅሪ ክዛረብ ኢለ ኣይኮንኩን ኣብቲ ዘለና መልክዕ ዳ ክንኣምን ኣለና እምበር ነቲ ዘይብልና ክንርኢ ለይትን መዓልት ክንብል ክነብር ተኮይንና ነታ ዘላትና ፀጋ እውን ስለዘይነስተማቕራ ዘለና we are big losers ማለት እዩ ኦኬ ንቐፅል መበል ሻብዓይቲ ድማ worrying a lot ናይ ማለት እዚ ከዓ ብዙሕ ግዜ ምጭናቕ ብዝኸውንን ዘይከውንን ሓንጎልና ኣጨናንቕ ነብሎ እዚ መፅእ ኣርእስቲ እናወሰኽና ብስጭት ንገብረሉ and this is not good worrying will not solve the burdens of tomorrow but still the joy of today እንታይ ማለት እዩ እዚ ምጭናቕ ወይ ከምዚ ምሕሳብ ነቲ ናይ ፅባሕ ሽግር ኣይኮነን ዝፈትሖ ዘሎ ክንጋገ የብልና ነዛ ናይ ሎሚ ሓጎስና እዩ ዝሰርቀልና ዘሎ ስለዚ ንዘይትፈትሖ ነገር ለይትን መዓልትን ተጨኒቕካ ንዓ ይኮንካ ትፈትሕ ዘለካ ነዛ ሕጂ እንጆይ ክትገብራ ክትሕጎሰላ ዝግባእካ ግዜ ትኸስራ ኣለካ ምስ ኣዕሩኽትና ምስ መሓዙትና ክንራኸብ ከለና ክንዲ ነታ ግዜ እትያ እንጆይ ንገብራ በቲ ዘይመፅኡ ዘሎ ክንቅንዞ ንሓምምን ንጉዳእን እንታይ ይብሉ ካልኦት ተዛረብቲ ኣብ ሂወትና እቶም ቀንዲ ፀገማት ኣይኮኑን ዝሃስዩና እቶም ኣብ ሓንጎልና ሲኢልናዮም ዘለና ፀገማት ዘይኮኑ እዮም ዝሃስዩና ስለዚ ኩሉ ግዜ ኣስተውዒልና ክንነብር ኣለና እታ ናይ መወዳእታ ድማ wrong people ሰባት እኳ የድልዩና እንትኾኑ ግን life is too short and precious to spend it chasing people who treat you like garbage ሂወት ኣዝያ ሓፃርን ኣዝያ ጥዕምትን እያ ሂወትካ ምሉእ ንዘይግደሱልካ ሰባት ንዘይፈትውካ ሰባት ንዘይ ግዜ ክቡካ ዘይደልዩ ሰባት ደድሕሪኦም ክትጎይ ተሕልፋ እንተለካ ፕሊዝ ትጋገለካ ትጋገየለኺ ምክንያቱ ሓፃር እያ እዛ ሂወት ንዘይግደሰካ ሰብ ግዜ ይትሃብ ንዝግደሰካ ሓደ ግዜ ንዘይግደሱና ደድሕሪኦም ክንጎይ ኮለል ክንብል እቶም ዝግደሱና እቶም ግዜ ክቡና ዝደልዩ ንኸስሮም ስለዚ ዘየድልዩና ሰባት ኣብ ሂወትና ወይ ዘየገድሱና ሰባት ንዖም ግዜ ክንህብ ኮለል ካብ ንብል ክንጥንቀቕን ክንቁጠብን ክንክእል ኣለና ስለዚ ናይ ሎሚ ትምህርቲ ከም ዝረኣናዮ ከመይ ጌርና ውልቃዊ ዕብየት ንገብር እምበኣር ናይ ሎሚ ትምህርትና ኣብ ሂወትና ንሓጎስና ንደስታና ንሰላምና ዝዘርጉ ነገራት ነጥብታት ከረድእ ፈቲነ ነዚኦም ነጥብታት በብኣመፃፅኦም ክንምክቶምን ክንኣልዮምን ከነወግዶምን ክንክእል ክንፍትን ኣለና እዚ ድማ ብሓደ መዓልቲ ከምዚ ከኒና ውሕጥ ኣቢልካ ዝገጥፈካ ዘይኮነ ትሬኒንግ መዓልታዊ ብምድግጋም ብምስትውዓል እናደጋገምና እናገበርና እንተኸይድና እናጎደለ ይኸይድ ማለት እዩ ብውሕዱ እንታይ ይብሉ
نزي نجار زينا 5 معلتين 6 معلتين تدقاقا من تغييرنا عمل كونناي تعمق عملون كإلك فتن كإليو سلازي بستخالنا مثلا سمعنا أن النجار بيوتنا عملنا إن عملنا له كنقيرو كنفتن كنكلالنا ثم مجمع يترينو دلهم شمي جورجو يبهال استفلالي أبو القاوي عباد زتوكوري كمون أب فاينانسنا بكتابان زتوكوري كمدما أب وفري بحرتات كنقط فزلنا زتوكوري تمرتيا زمهر بفلاي أب كتابا زتوكوري حتوتات لكم أب إنفستمنت زتوكوري حتوتات لكم أب إيميلي ويا فيسبوك أب زيكو تحفوا لا يدخلوا እቶም ወትሩነ ትምህርቲ ብናትኩም ኮሜንት ሰፖርት ወይ ፊድባክኩም ትብኑ ዘለኹም ድማ ሪስፔክት ቴንክ ዩ ቨሪ ማች ክብረት ይሃበለይ ቀፅልዎ እቶም ካልኦት ነቲ ትሕዝቶ ናብ ካልኦት ሼር ትገብርዎ ድማ ካልኦት ክጥቀምሉ ስለ ዝኽእሉ ፅቡቅ ነገር እዩ ድሕሪ ምባል ናይ ሎሚ ትምህርቲ ኣብዚ ተወዲኣላ ኣብ ካልእ ትምህርቲ ክሳብ ንራኸብ ደሓን ኮኑ